መጀመርያ ናብዚ ቻናል እዚ ብምምጻእኩም ብጣዕሚ ነመስግን ማለት እዩ። ላይክ እና ሰብስክራይብ ኣይትረስዑ። ናይ ሎማዓንቲ ቱቶርና ጃቫስክሪፕት ኣሬይ ኢና ክንርኢ ማለት እዩ። ስለዚ ጃቫስክሪፕት ኣሬይ ቅልል ብዝበለ መልክዑ ክርእየኩም ማለት እዩ። ንኣብነት እዚ ኤግዛምፕል ዝሰርሕዎ እዩ። ኣውትፑት እውን ኣብዚ ኣለኩም። እዚ ከም ሓድሽ ምጅማር፣ ፋይል ኔም ንኸፍት እሞ፣ ፋይል ኔም፣ እሺ፣ ጃቫስክሪፕት ኣሬይ፣ ኢንተር ምስ በልና፣ ኣብ ዴስክቶፕ ዝኾነ ፎልደር ክህልወና እዩ። እሺ፣ እዛ ነዚ፣ ሶሪ። እሺ፣ ኣብዚ ዘለኒ ፎልደር። እሺ፣ ፋይል ኔም .html ደግሞ ክሪኤት ፋይል። ኦኬ፣ ሽፍት ፕላስ 1፣ ሽፍት ፕላስ 1 ኣብ ቦዲ ሴክሽን እየ ከይደ ማለት እዩ። ሄዲንግ ሌቨሉ ሄዲንግ 2 ይጥቀሞ። እንታይ ሄዲንግ ከም መፀለይ ማለት እዩ። ጃቫስክሪፕት ኣሬይ ቱቶሪያል። እሺ፣ ካብኡ ቀጥታ እንታይ ይኸፍት ማለት እዩ? ስክሪፕት ታግ ማለት እዩ። ካብኡ ዲክላሬሽን ብባዕሉ ዝብል ኪወርድ ይጥቀም ማለት እዩ። ኣሬይ ኔም ስቱደንት ተጠቒመ፣ ኢዝ ኢኳልስ ቱ፣ ኩሉ ግዜ ኣብ ኣሬይ ኔም ንጥቀም ተለና፣ ስኩዌር ብራኬት እዩ። ኢንዴክስ እውን ኣለዎ ማለት እዩ። ስለዚ ዝኾነ ኤግዛምፕል ላምዳ ክርእየኩም። እሺ፣ እዚኣ ኣላ እሞ፣ ለምሳሌ እዚ ጃቫስክሪፕት እዚ ኣክሰስ ኣን ኣሬይ ኤለመንት ባይ ሪፈሪንግ ኢንዴክስ ነምበር። እዚኣ ቫር እያ፣ ኪወርድ ትበሃል። ዲክላሬሽን ወይ ከዓ መዝግበለይ ማለት እያ። ስቱደንት እዚ ኣሬይ ኔምና ስቱደንት ስለዝኾነ እዩ። ካብዚ ኢኳልስ ምስ በልና ስኩዌር ብራኬት ከም ዘሎ ማለት እዩ። ካብዚአን ኣይተም 1፣ ኣይተም 2፣ ኣይተም 3 ብኮማ ሰፓሬት ክኾኑ። ለምሳሌ እዚ ናይ ኣሬይ ኔምና ናይ ተምሃሮ፣ ናይ ስቱደንት ስለዝኾነ፣ ኣበበ፣ ከዲር፣ ሄለን ኣሎ። ኢንዴክስ ኩሉ ግዜ ኢንዴክስ ካብ 0 ይጅምር ማለት እዩ። ኣብ ኣሬይ ኔምና ኢንዴክስና ካብ 0 ይጅምር ማለት እዩ። 0፣ 1፣ 2 ማለት እዩ። ኣብዚ ሰለስተ ኣይተም ኣለዉ። ግን ኢንዴክስ እንታይ እዩ? ኢንዴክሶም ግን ክንደይ? 2 ማለት እዩ። ምክንያቱ ካብቲ ኣይተም ናምበር ማይነስ 1 ወይ ከዓ ካብ 0 ስለ ዝጅምር፣ 0፣ 1፣ 2፣ ኣብዚ ሰለስተ ኢንዴክስ ኣለዎ ማለት እዩ። ንሳቶም መን ይበሃሉ? 0 ኢንዴክስ እና 1 ኢንዴክስ፣ 3 ኢንዴክስ ማለት እዩ። ስለዚ ብከምዚ መልክዕ ነቕምጦ ማለት እዩ። ኣብዚ ስኩዌር ብራኬት፣ እዚ ሲንቴክስ እዩ። ለምሳሌ፣ ሙሉ ኢለ፣ እሺ፣ ኮማ፣ ስኩዌር ብራኬት፣ እሺ፣ ብርሃኑ፣ ኮማ፣ ሃይለ ኢለ፣ ሶሪ፣ ኤች፣ ሃይልሽ፣ እዚ እውን ካብ ኮቴሽን ማርክ ወፂአ፣ ነገሰ፣ ዳብል ኮቴሽን ማርክ፣ እዚ እውን ዳብል ኮቴሽን ማርክ፣ ካብ ኮቴሽን ማርክ ወፂአ ኮማ፣ እሺ፣ ሓዳስ፣ እሺ፣ ኮማ፣ ሶሪ፣ ኮማ፣ ኮቴሽን ማርክ፣ ሄለን፣ ኮማ፣ መንግስቱ፣ መንግስቱ፣ ኮማ፣ ወልሽ፣ እሺ፣ ስክሪን ገረሞ፣ እዚ እንታይ ይጠቅም? ሴሚኮለን ማለት እዩ። ካብ ኣውትፑት ዲስፕሌይ ምግባር ማለት እዩ። ዶክመንት ዶክመንት ሾው ዘለና ዶክመንት ዶት ራይት፣ እዚ እንታይ ኣውትፑት ዲስፕሌይ ምግባር ኢና ማለት እዩ። ብራኬት ስቱደንት፣ እሺ፣ ኮማ ሴሚኮለን ማለት እዩ። ካብኡ ሴቭ ጌርና ኣብ ፋይል ንምንኻድ ራይት ክሊክ፣ ሪቨር ኢን ፋይል፣ ከምኡ እዚኣ ደብል ክሊክ። እሺ፣ ጎን ንጎን ክከፍቶ እሞ እዚ ኣውትፑት ነምፅልና ኣሎ። እዚ ሙሉእ ስሞል ለተር ገይርዎ ግን እዚ እዚኣ ካፒታል ለተር ገይራ እሞ ካፒታል M፣ ሪፍሬሽ ገይራ እሞ ሙሉእ ብርሃነ፣ ሃይልሽ፣ ነገሰ፣ ሓዳስ፣ ሄለን፣ መንግስቱ፣ ወልድሽ ምፅለለ ማለት እዩ። እዚ ኣብዚ ኣሬይ ቼንጂንግ ዝበሃል ኣሎ። ኣሬይ ቼንጂንግ ማለት ከዚ ኣብነት ናይ መጀመርያ እዚ ኢንዴክስ 0 ማለት እዩ። ሙሉእ ማለት 0፣ 1፣ 2፣ 3፣ 4 እናበልካ እስካብ መወዳእታ ማለት እዩ። ስለዚ ሙሉእ ዝብል ስቱደንት ኔም ብካሊእ ቅይሮ እንድሕር፣ ብኣቤል ቅይሮ እንድሕር ለምሳሌ ኣብዚ ከድ እሞ ኢንተር ድማ እዚ ስቱደንት ሙሉእ ብኣቤል ቀይረለይ። ስቱደንት ሙሉእ ማለት 0 ኢንዴክስ ኣላ ማለት እዩ። ሶሪ፣ እንታይ ይኾን ኣለኹ? እዚ ዶክመንት፣ እሺ፣ ስቱደንት ሙሉእ ብኣቤል ቀይረለይ። ስቱደንት ሙሉእ ማለት ኢንዴክስ 0 እዩ። ኢንዴክስ 0 is equals to ኣቤል፣ ብኣቤል ቀይረለይ። ኣቤል ሴሚኮለን እሞ ካብኡ እዚኣ መፀለያክ ሴቭ ጌርና ከዚ ኣቤል ትመፅእ እኒኦ ማለት እዩ። ከም ኣቤል ብርሃኑ፣ ሃይልሽ፣ ነገሰ፣ ሓዳስ፣ ሄለን፣ መንግስቱ፣ ወልድሽ ትመፅእ ዘላ ማለት እዩ። እዛ ቼንጂንግ ኣን ኣሬይ ማለት እዩ። ከምዚኣ እውን እዛ ብርሃን ትብል እንድሕር ቀይራ ደልየ ኢንዴክስ 2 ይገብራ ማለት እዩ። ብርሃን ኢንዴክስ 1 ይገብራ ማለት እዩ። ከዓ ናብ መወዳእታ ወልድሽ ኣለዎ። ወልድሽ ብካሊእ ስም ቀይረ እንድሕር ደልየ፣ ወልድሽ ብኤርምያስ ቀይረ እንድሕር ደልየ ማለት እዩ። እሺ፣ ወልድሽ ከዚ ክንደይ ኢንዴክስ እዩ? 1፣ 2፣ 3፣ 0፣ 1፣ 2፣ 3፣ 4፣ 5፣ 6፣ 7 ማለት ኢንዴክስ 7። እዚ ኢንዴክስ 7 ወልድሽ፣ ኢንዴክስ 7 ወልድሽ መን ይቀይራ ማለት እዩ? ኣብዚ ኤርምያስ፣ ኤርምያስ ማለት እዩ። እሺ፣ ጎን ጎን ከምፅኦ እዚ ከምዚኣ ወልድሽ ብኤርምያስ ተቀይራ እያ ማለት እዩ። ኣስተውዕልዎ። ከም ኤርምያስ ይመፅእ ኣሎ ማለት እዩ። እዚ እንታይ ቼንጂንግ ኣን ኣሬይ ይበሃል ማለት እዩ። ቀፂሉ ከዓ ሌንግዙ ወይ ከዓ ኣብቱ ናይዚ ስቱደንት ዝተዋሃበና ዳታ ክንደይ ዝኣክል ተምሃሮ ኣለዉ ንምባል ማለት እዩ። ክንደይ ዝኣክል ተምሃሮ ንምፍላጥ እዚ ቀይረ እምበር ሽግር የብሉን። ተምሃሮ ንምፍላጥ ግን በዝሒ ተምሃሮ ንምፍላጥ ማለት እዩ። ዝተዋሃበና እዚ ዝኾነ ስቱደንት እዚ ኢንፎርሜሽን እዚ ዝኾነ ዳታ ክበሃልና ይኽእል እዩ። ብዙሓት ማለት እዩ፣ ብዙሓት ተምሃሮ ኣለዎ። ንሕና ከዓ ቁፅሩ ንምፍላጥ እንድሕር ደሊና ማለት እዩ። ስቱደንት ዶት ሌንግዝ እሞ ሴቭ ትገብርዎ። ቁፅሪ ተምሃሮ የምፀለይ ማለት እዩ። ሸሞንተ ተምሃሮ ኣለዉ ማለት እዩ። ካብ ኢንዴክስ 0 ጀሚሩ እስካብ ኢንዴክስ 7 ኣለዉ መዝጊቡ ማለት እዩ። ሸሞንተ ተምሃሮ። እሺ፣ ካብ ከዓ ናይ መወዳእታ ተምሃሮ ናቲ ናይ መጨረሻ ተምሃሮ ኮል ምግባር። ካብዞም ዳታ፣ ካብዚ ናይ ኢንፎርሜሽን ዳታ እዚስ እቲ ናይ መወዳእታ ተምሃራይ መን ይበሃል እንድሕር ደልየ፣ እዚ ምቅይሮ፣ እዚ ባይ ዘ ወይ፣ እሺ፣ ኢንዴክስ 0፣ እሺ፣ እዚ፣ እሺ፣ ኢንዴክስ 1፣ ኢንዴክስ 1፣ እሺ፣ ቢንያም ተልዮ፣ ቢንያም ኢንዴክስ 1 ማለት እዩ። ብርሃንነት ቢንያም ትኾን ማለት እዩ። እሺ፣ እዚ ከዓ ከጥፍኦ እሞ፣ ስለዚ ኢንዴክስ 1 ብርሃነት ቢንያም ትኾን ማለት እዩ። እሺ፣ ስለዚ ናይ መወዳእታ ተምሃራይ ኮል ንምግባር ከዓ ካልእ ይበሃል ወልድሽ ዝበሃል ተምሃራይ ኮል ንምግባር እንድሕር ደልየ ኣብዚ ኣብነት ሲስተም ኢንፎርሜሽን እዚ ኣረይ ኔም ብዙሓት ተምሃሮ ኣለዉ ንብል። ናይ መወዳእታ ተምሃራይ ኮል ንምግባር ማለት እዩ። ኣብዚ ንጥቀም ስቱደንት ብራኬት፣ ሶሪ፣ ስቱደንት ንጥቀሞ ስኩዌር ብራኬት ስቱደንት ዶት ሌንግዝ ማይነስ 1። እዚ ተማሪ ናይ መወዳእታ ተምሃራይ ኮል ንምግባር ማለት እዩ። ሴቭ ንግበሮ። እዛ መን ኮል ግበረ ማለት እዩ? ወልድሽ። ኣብዚ ኣብነት ወልድሽ ኣብዚ የለን፣ ወልድሽ ኮል ዝግበረ ማለት እዩ። ሪፍሬሽ ንግበሮ መጀመርያ። ሪፍሬሽ ወልድሽ ማለት እዩ። ስለዚ እዚ ሰለስተ ነገር ኢና። ሓደ ቼንጂንግ ኣረይ፣ ኣረይና ቼንጅ ምቅያር ማለት እዩ። ካልኣይ ከዓ ኣረይ ሌንግዝ ክንደይ ዝኣክሉ ተምሃሮ ኣለዉ ማለት እዩ። ሳልሳይ ከዓ እቲ ናይ መወዳእታ ተምሃራይ ኮል ምግባር ማለት እዩ። ስለዚ ክቡራን ተኸታተልቲ ናይ ሎማዓንቲ ፕሮግራም ኣብዚ ይኣክል። ላይክን ሰብስክራይብ ኣይትረስዑ። ሓሳብ ዘይተረደእኩም ነገር እንተልዩ ከዓ ኣብ ኮሜንት ሴክሽን ኮሜንት ምሃብ ትኽእሉ ኢኹም ማለት እዩ። ስለዚ ናይ ሎማዓንቲ ፕሮግራምና ኣብዚ ይኣክል። ብኻሊእ ፕሮግራም እስካብ ንራኸብ ደሓን ፅንሑ። ቻው። ስለ ዝሰማዕኹምኒ የቐንየለይ።